ሰማያት ክብር እግዚአብሔር ይነግሩ ምድር ኸዓ ግብር እዳው አምላክ ዝተመስገነ ይሁን ቅዱስ እግዚአብሔር አምላክና ነመስግነካ ካሎና መንፈስካ ማእከልና ስለዘሎ ደጊምና ንዓኻ ክብርን ህባለና በጎይታዊ ኢየሱስ ክርስቶስ ስም ኣብ ቃልካ ተኣምራት ክንርኢ ንዓይንትና ክትከፍት ጽልለኹ ብሽም ኢየሱስ ክርስቶስ ጉባኤና ሕሊፍና ንበካ ጎይታ ቃሉ ሊኢኹ ኣድሓኖም ኣናገፎም ተባሂሉ ከም ዝተጻሕፈ ቃልካ ክትልእኽ በዚ ምሸት በዚ መዓልቲ እዚ ይጽልለኹ حقخان برهان كان لا أخمو نساتن كا ناب قدست مقدس كابيلن كأتوانين بقالكا ناب قدست مقدس كخناتو بقالكا ناوشت بيت مقدس كناتو قالكا ما أكلنا خد كفتو يتصل له بقويتا بيسوس كريستوس سم آمين أملاخ استمسجن يخون يمكن يوم زابيري مسجن أما أنتي كنا مهارا زلنا قال እግዚአብሔር ይመስገን ናይ እምነት ጸሎት ዝብል እዩ አምላክ ዝተመስገነ ይሁን ናይ ምንታይ ጸሎት ናይ እምነት ጸሎት እግዚአብሔር ይመስገን ቃል አምላክ ብዙ አይነት ጸሎት እዩ ዝምህረና ጳውሎስን ሰብ ኤፌሶን ክነግሮም ከሎ ኣብ ምዕራፍ 6 ከምዚ ኢልዎም ስለ ኩሎም ቅዱሳን ሲ ብምንታይ ጸልዩልዎም بكل عينة صلاة all manners of prayer يبل كل عينة صلاة يبلنا እግዚአብሔር ይመስገን ስለዚህ ጸሎት كلنا بእግዚአብሔር ዝቀና እንተኾነ ግን عينታት አለው ማለት እግዚአብሔር ይመስገን አና ከምዚ عينት የዝፈቱ አና ከምዚ عينት የዝደሊል ካሪ ኾንካ ትገብሮ ግን መንፈስ እግዚአብሔር ናብ ዝመርሓካ ኢኻ ትጽል ማለት እግዚአብሔር ይመስገን ንሰብ ቆሮንጦስ ከም ኢልዎም ኩሉ ውህበት ናይ መን ኢልዎም ናይ አምላኽ ኢልዎም اتمنفس جنا خمن تاجر يزعدل كم زدليو يلو እግዚአብሔር ይመስገን كم زدليو جيريو منفس እግዚአብሔር ሰባት እንታይ ዝገብር كم تزدليو جيرو يزعدلن السرحن أملاخ استمسجن يكون ስለዚህ ኤፌሶን ምዕራፍ 6 ቁጥር 10 ብዝተረፈስ ኣሕዋቴ ብጎይታን ብጽንዓት ሓይሉን በርትዑ ኢሉ ሽዑ እንታይ ኢልዎም ትውግእኩም ምስ ምንታይ ኣይኮነን ኢልዎም ምስጋን ደምና ኣይኮነን ኢሉ ይጅምር ማለት እዩ دحراو قصل كله استفعل عينة أتصور مسنجرهم حدا خبتنا مجرشة زنجرهم كأنتايو سل كلهم قدسان كل ساعة إلو معاس كل ساعة እግዚአብሔር ይመስገን كل ساعة مسألاي وجي እግዚአብሔር ይመስገን نا እግዚአብሔር قال كنجرنا كله خاني حدا خريستيان أب ناي كوينات بوتا خمزلو جريز نجرنا أب ناي كوينات بوتا خمزلو زي تردو ويكا زي فلت ويدما كونشوس زي كونجن صلاي سعره يخيل يمالتي ስለዚህ بكل ጸሎት ይሉ بكل ልማኖ كل ساعة بمنفس الناس ጸልዩኹም ይሉ እግዚአብሔር ዝተመስገነ ይሁን ብዙ አይነት ጸሎት ኣብ መጽሐፍ ቅዱስ ንሪና ናይ እምነት ጸሎት አሎ ናይ ምስጋና ጸሎት አሎ ናይ ትውፊት ጸሎት አሎ ናይ ምምላድ ጸሎት አሎ ናይ ሕብረት ጸሎት አሎ ብስልጣን ጸሎት አሎ ለማዓንቲ ግን ሓንቲ ጥራይና ክንርኢ ሳኻ እንታይ ናይ እምነት ጸሎት እግዚአብሔር ይመስገን ስለዚህ ጎይታ ክዛረብ ከሎ ምዕራፍ 11 ማርቆስ ቁጥር 24 ከም ዝኢሉ ስለዚህ እትጽልዩዎን እትልምንዎን ዘበለ ከም ዝረኸብኩምሞ ኢሉ እመኑሞ ኢሉ እግዚአብሔር ይመስገን እትጽልዩዎን እትልምንዎን ዘበለ ከም ዝረኸብኩምሞ እመኑሞ ክኾነልኩም እዩ እብለኩም ኣለኹ ኢሉ ማርቆስ 11:24 ፍቃድካ እንተኾነ ኢሉ ዝጽሊ ኢሉ ዝሓስብ ሰብ ኣሎ ወይ ካኹም ኢሉ ዝብል ኣሎ ልክዕ ጎይታኹም ኢሉ ጸልዩ ግን እንታይ ኣምንታይ ጎይታ ጸልዩ ኣብቲ ፍቃዱ ዘይፈለጠ ከማን ኣይኮነን ኣብቲ ፍቃዱ ኣጸቢቑ ዝፈለጠ ቦታ ግን ጎይታ ናይ ገዛሩ ፍቃድ ኣብ ትሕቲ ፍቃድ ኣምላኽ ከግዝእ ከሎ እዩ እዚ ጸሎት ዝጸልይዎ ስለዚህ እዚ ናይ ትውፊት ጸሎት ወይ ከዓኒ ፍቃድካን እግዚአብሔር ፍቃድ መሃብ ጸሎት እዩ ረዩ እዚ ጸልዮ ቦታ ኣምንታይ እንድሕሪልና ኣብቲ መጨረሻ ጎይታ ስቀለሉ ዝነበረ እዋን እዛ ጽዋ እዚያስ ፍቃድካ እንተኮይኑስ ካባይ እንታይ ትግበር ኢሉ تحلف له إذا تقوى زياسيف من تاي مسيو من تاي مسيو انتاي زول دلو جنا فقادو أفقد أملاك يزجز زلو فقد كم مخانن زي مخانن سير قص أني يكون كن أي بلن أنت عند حرد عيلك نت أمنت يدكموي نايمنت صلاتنا يكون بمسراته
فقادو እንደይኮነ እንድሕር ዳ እርግጠኛ ደይኮንካ ናይ እምነት ጸሎት ስለዘይኮነ እንተዘይጸለኻዮ ጽቡቕ እግዚአብሔር ይመስገን ስለዚ ጎይታ ጽልደሎ ኣብዚ እንታዩ ናይ ምውፋይ ጸሎት እዩ ገዛእ ርእሱ ኣብ ቅድሚ እግዚአብሔር ዘማዕቁብ ግዘሎ ግዜ እዩ ምክንያቱ ታጽዋዕ ትመጽእ ስለዝነበረት ታ ናይ መከራ ግዜ ታ ናይ ፈተና ግዜ ተቀርብ ስለዝነበረት ገዛእ ርእሱ ኣብ ቅድሚ ኣምላኽ ይቀርብ ኣሎ ፍቃድካ እንተኾይኑ ኢሉ ኦኬ ናይ እምነት ጸሎት ግን ኣምላኽ ዝተመስገነ ይኹን ኣብ ቅድሚ እግዚአብሔር ዝጽለ ብትብዓት ዝጽለ ጸሎት እዩ እዚ ትብዓት እዚ ግና ኣምላኽ ጥራይ ዝህበካ እግዚአብሔር ይመስገን ተስፋን እምነትን ክንፈላለዮ ደስ ይብለኒ ቃል ኣምላኽ ክነግረና ከሎ ተስፋን እምነትን በበይን እዩ ብዙሕ ግዜ ሓደ ግዜ እግዚአብሔር ከም ዝገብረለይ እምነት ኣለኒ ይብል እዩ ሰብ ማለት እዩ ወይ ከዓ ሓደ ግዜ እግዚአብሔር ከም ዝገብረለይ ሓደ ግዜ እኳ ደይተርፍ እዩ እምነት ኣይኮነን እዚ እንታይ እዩ ተስፋ እዩ ሮሜ ምዕራፍ 5 ምዕራፍ 15 ክዛረብ ከሎ ከምዚ ኢሉ ብትዕግስትን ብጽሑፋትን ተስፋ ምእንታን ክኾነልና ኢሉ ተጻሕፈ ዘበሉ ኩሉ ንምንታይ ናይ ተጻሒፉ ንትምህርትና እዩ ወይ ከዓ ንምህሮና እዩ ተጻሒፉ ኢሉ ይኹም ሰብ ካብ ቃል ኣምላኽ እንታይ ዘትርፍ መጨረሻ ተስፋ እዩ ዘትርፍ ሰብ ቃል እግዚአብሔር ከንብብ ከሎ እንታይ ዘትርፍ ተስፋ እግዚአብሔር ዋልታይ እዩ እግዚአብሔር ኃይለ እዩ እግዚአብሔር ዕርደ እዩ እግዚአብሔር መናገፊየ እዩ እግዚአብሔር ይመስገን እግዚአብሔር ፈዋሲየ እዩ እግዚአብሔር ኃይል ህይወተ እዩ ቃል እግዚአብሔር ከምዚ ኢሉ ስለዚህ ተቢዕና እንታይ ንበል ኢሉ ሰብ ከንታይ ከይገብረን ንበል እግዚአብሔር ዳየ እዩ ካብ መንዳይ ስፈርሕ እግዚአብሔር ኃይል ህይወተ እዩ ካብ መንዳይ ስንብድ ሰብ ከንታይ ከይገብረኒ ተቢዕና ንበል ኢሉ እግዚአብሔር ይመስገን ምክንያቱ እንታይ ማለት እዩ ካብ ቃል ኣምላኽ መጨረሻ ተትርፎ ነገር ተስፋ እዩ እግዚአብሔር ይመስገን እዚ ተስፋ ዝተዋህሊሉ بمنفس قدوس مستبراتع إيو ناب إمنة زقير رأي 15 أنبواي زي 15 معرف 4 بتعكستن بمتصننا صحفاتن بصحفات الناتس أنا كونفورتن دهونه حاف ندابله توصفو مالتي يورساليم سيلو معرف 4 إسياس انتي يقبروا وايلو نقروا وايلو أبصروا وايلو حتى خاب እግዚአብሔር እንታይ ኮይኒው ተሓዲግዩ በደለ ኩሉ ኻኒ كعبت كل خاب እግዚአብሔር ወይ ካ ደብል መቅጽዓት እንታይ ገርያ ተቀቢለ ሕጅግና ትንሳል እዋን እዩ ኢልኩም ንህዝበይ አጸናንዑ ይብል እግዚአብሔር ኢሉ ረይ ቃል ተስፋ ንሰብ እንታይ ዝገብሮ የተስኦ የጸናንዑ እግዚአብሔር ይመስገን እግዚአብሔር ካኒ ኣብ ተጸናንዑ ሰብ ይሰርሕ ኣብ ዘደንግጽ ሰብ አይሰርሕን እዩ ገጽ መደንገጽ ስለዝኾንካ እግዚአብሔር ኣይክድንግጸልካን እዩ ريو قويت حدا جزين عبت زعبي اللي عد خيدو أبقفرناهم بزحت حمات صني حمو انتهي بلنا قال እግዚአብሔር فوسخ قبر انتهي قبرولون أيكونلون يلو بزي مأمانهم كأجريمو يلنا قويتا زأكل كيدو خاب قويتا زأكل عب أقل قال من يخدم فتينو غا قلقل جن أبتم سبات انتهي تصنعن زيدون قص سباس اللي زي خوني كونن حدا جزي قويتا حمش تشح سبات صني حمو عباس سب كاني يرك أمي أم كاني ينقرقر مالتي حجب زعبات عباس يكونن توم سباسي انتهي يجيرهم لنا حلاو زي بلهم قاسوت مخانهم زي مقاسة مخانهم مصرعين انتهي يجيروا لنا دنقص اللهم يلو والحين كينو بدنقص انتهي يقبر خير رأي يدك زعبير نمدحان انتهي يكونت نيلو قال زعبير هتصار يكونت نيلو زحت صراق انتهي مسلوكم نايسب امنتي مخنياتو قال أملاخ مجرشا زعبير بمنتهي يسرح امنتي يسرح زعبير يمسكن أبز انتهي زبلنا دلو بتعكسن بمتصننا صحفاتن تسفا خون سب تسفا إذا ترف مالتي نتقدم تصحف زبل كله نمهرنا أي تصحف مسبلة عبت 10 سنة نتيرو شو عندها له بحيل منفس قدس عزيهم بتسفا من انتان كتب تمو إلو overwhelm مغتكونو ويك أختن جربوبو يزبلنا تسفا أملاخ انتهي قبرنا زقبا كان جربنا يزقبا تسفا أملاخ أبزي بلو أبزي تتصنع እግዚአብሔር ስለዚህ አይ ኢሳይያስ ምዕራፍ 40 እንታይ ኢሉ ንህዝበይ እንታይ ግበሩ ኢሉ አጸናንዑ ኢሉ ንህዝበይ እንታይ ግበሩ አጸናንዑ ኢሉ ናይ ዮሐንስ መጥምቅ ዕዮ እንታይ ነይሩ ነቲ ህዝብ እንታይ ንምግባር ነይሩ ንምድላው ጎይታ ይመጽ ስለዝነበረ ከምዚ ኢሉ ጎይታ ሓድሽ ወይን ኣምንታዮም ዝቐምጡ ኢሉ ኣብ ሓድሽ ሓርብ እዮም ዝቐምጡ እቲ ናይ ቀደም ዝጸንሐ እቲ ዝጸንሐ ኮምፕሌክሲቲ እቲ ኣምላኽ ኣይቀበለንን እዩ ኣነ ሓጢአተኛ ኣነ በደለኛ እግዚአብሔር ደንበር ሰምዓኒ እዩ ፍቃዱ ደንበር እዩ ዝብል ኩሉ ዓይነታት ተሓሳስባ ከይተጸራረገ እግዚአብሔር አይኒ ማለት እዩ በኃይል መንፈስ ቅዱስ አዝይኹም በተስፋ ምእንታን ክትብትሙ
اتناي تسفى أملاخ كل حاجوسن سلام زبلة بأمنة انتاي يقبروكم يلو يملأكم يلو سلازي دايو أمنة تسفى ببيني أمنة جنا يلون عبران صحاف معرف عصرت هذا حجي يلو معاسيو حجي نتتسفى أفت منفسه علم شبيتو نلبخات بعد زملء نايجزي أبير حي لزلقق ناي منفس قدس أسرار حي سلازي معرف عصرت قد قداي قرطاس كم زيلو حدا خابته هبتات انتاي يلو أمنة يلو امناتي بلنا مالتي سلازي يهودا معرف حدا معرف تراي زلو قطر 20 تايلو اتم حواتيلو بتخاب كله تقدست انتايكم يلو امناتكم بمنفس قدس እናጸልيهم انتاي غبروا يلو هنصو يلو كم زت بالتقال نسخاتكم كناتم فقراتي بتخاب كلها تقدست امناتكم نغزا رسكم نهانصكم بمنفس قدس دما እናጸልيهم يلو سب ناب املاخ بمنفس قدس تسف املاخ يزو تصلي خلو يؤمنته النعبيز خيد እግዚአብሔር استمسكن يكون مصحف قدس عند سبيت الله هنا شما زي هنا تبهال سبيتي سبيتو ان القانا شمو سبايو كاليت سبيت خانيراتو كم زيبلنا ابراما تايم قدامي ساميل مالتي ابكرن افراتا القانا شمو سباي نبر يبلنا نسو خلت سبيت نبرو خلت انس نبرو سمت حنت هنا سمت خليت بينا نبر انينا دما ولد نبرو هنا غنا ولد اي نبروان يبلنا اتسباي تخاني ابشيلو خسجدن እግዚአብሔር ጎይታ ሰራዊት ክስውእን ኢሉ በበዓመት አብከተሙ ይዲብ ነበረ አብ አኻ ክልቲኦም ደቀሊ ሆፍን ፊናስን ካናት እግዚአብሔር ነበሩ ታይል ቀናሱ አላ ማዓልት መስበጸት ንሱን ጠኒና ሰበይቱ ንኹሎም አወዳታና ወልዳን ገግዲዮም ይቦም ነሃና ግና እግዚአብሔር ማዕፀና ዓጽ ይኹነሱ ኢሉ ይፈትዋ ነበረሞ ዕጽፍ ግደ ገይሩ ይሃባ እግዚአብሔር ማዕፀና ስለዛ ሓጸወ ተመጻርርታ ምእንቲ ከተኾርዲያ ኢላ መመሊሳ ተባጭወላ ነበረት ኢሉ ንሱ ኻን ዓመት ኮም ዝገብር ቤት እግዚአብሔር ይዲበላ ግዜ ጠኒና ድማ ተባጭወላ ነበረት ንሳኻ እና በኸይት አይበልዕትን ድማ ኢሉ ንሳ እንታይ ትገብር ነራ ሕጂ አይበልዕትን ተማረር ነራ ኣብ ኮምፕሌን ያ ነራ ጸሎት መጽያኩ ዓመት መጽ ጸሎታ ግን ናይ ምንታይ ጸሎት እዩ ናይ እምነት ጸሎት ኣይኮነን ናይ ኮምፕሌን ጸሎት ይባል እዚ ናይ መምራር ጸሎት እዩ ጉዳይ ቃል እግዚአብሔር ከምዚ ኢሉ መርትዖኩም ናምንታይ አምጹ ኢሉ 41 ኢሳያስ መርትዖኩም አምጹ ኢሉ ቃል እግዚአብሔር ሒስኩም ቅረቡ ኢሉ ተኻትዑ ምሳ ኢሉ ኣብ ቤት ፍርዲ አርቲክል ሒስካ ኢኻ ትመጽእ እምበር سؤالك علال ناي جزاها إسكاي تمصانيها እግዚአብሔር كأني قالوا حيس كخت مصي يزدلي እግዚአብሔር يمسكن بقالوا برتيع كخت مصي يزدلي بقالوا تسفات ملي كخت مصي يزدلي بقالوا دويل كخت مصي يزدلي بقالوا امنه ملي كخت مصي يزدلي نهميا ناي املاخ سبيو نهميا بتعمي زحزن بتم عبيتي نتقال እግዚአብሔር ዝፈልጡ ዝባሃሉ ብሙሉኦም በቃ እቲ ግንብ ናይቲ ኢየሩሳሌም ፈሪሱ ምስራይዎ በቃ ተለማሚዶሞ ነቲ ስታተስ ኮ ተቀቢሎሞ ክነብሩ ከለው ንሱ ግን እንታይ ኢሉ ኣብ ቅድሚ እግዚአብሔር ቀሪቡ ምዕራፍ ሓደ ንስኻሲ ንሙሴሲ ከምዚ ኢልካ ነርካ ይኻይልዎ እንተ ተመለስኩምሲ ክምለሰኩም ኢልካና ኢኻ ኢሉ ኣብ ቅድሚ እግዚአብሔር እንታይ ይገብር ነይሩ ይጸውምን ይጽልን ነበረ ኢሉ እንታይ ሒዙ ይቀሪቡ ቃል ሒዙ ይቀሪቡ እንታይ ሒዙ ይቀሪቡ ተስፋ አምላኽ ሒዙ ይቀሪቡ ሽግራት ንእግዚአብሔር ከተዕልሎ ፈልጦዩ ዳው ተዕልሎ ሽግር ሒዝካ ኣይምጻእን እዩ ኣብ ቅድሚ እግዚአብሔር እንታይ ሒዝካ ይዝምጻእ ቃል አምላኽ ሒዝካ ይዝምጻእ ኣብ ቅድሚ እግዚአብሔር ተስፋ አምላኽ ሒዝካ ይዝምጻእ ኢያሱ ከም ኢልዎም እግዚአብሔር ጽባሕ ማእከልኩም ተኣምራት ገብር ይሞ እንታይ ግበሩ ኢልዎም ተቀደሱ ኢልዎም ኣብ ዘይተቀደሰ ቦታ እግዚአብሔር ተኣምራት ገብር እሸግሮ እዩ እግዚአብሔር ኣብ እንታይ ዝነብር ኣብ ማህሌት እስራኤል ዝነብር ኣብ ምስጋና ዝነብር ኣብ ኮምፕሌን ክነብር ኣይክእልን እዩ እዚኣ ሰበይቲ እዚኣ ኩሉ ግዜ ዓመት ትጽልያ ዓመት ትመጽያ ግን ጸሎታ ኮምፕሌን እዩ ጸሎታ መረረ እዩ ራዩ ቀዳማይ ቆሮንጦስ ከም ዝብለና ከምቲ ገሊኣቶም ዝፈተንዎም በትማን ዝጠፍኡ ንክርስቶስ ኣይንፈትኑ ከምቲ ገሊኣቶም ዘዕዘምዘሙ ኢሉ እቲ መጥፍእ ከዓ ዘጥፍኦም ኣይንዕዘምዝም ኢሉ እግዚአብሔር ኣብ በረኻ ሰለስተ ዓይነት ሰባት ኣጥፊኡ ሓደ ዝፈተንዎ ካልኣይ ዘዕዘምዘሙ ሳልሳይ ከዓ እንታይ ዝገበሩ ዘመው ይብለና እዞም ካልኣይ ዘለዉ ርዮም እንታይ እዮም ገይሮም እዚኦም ንእግዚአብሔር ኣይፈተንዎን ሓጢኣት እውን ኣይገበሩን ግን ኣዕዘምዚሞም
በቃ ኮምፕሌን ህይወቶም ዚኦም ጉዳዮምን ሽግሮምን ነንሕድሕዶም ይወሃቡ ቃል እግዚአብሔር ከምዚ ኢሉ ኣብ ነንሕድሕድኩም ቃል ነተወሃብኩም መንፈስ ተመልኡ ኢሉ እምበር ጉሽግርካ እንዳዕለልካ ፍርሒ ኮምፕሌን ኣይትመላላእን ኢኻ ንገዛእ ርእስኻ ማለት እዩ ሽግር እንድሕር ደልይኹም ኤቭሪዌር ሽግር ኣሎ ናይ እግዚአብሔር ኢድ ከተስተውዕል ተደሊኻ ከኣኒ ኣብ ኩሉ ቦታ እግዚአብሔር ይሰርሕ እዩ እግዚአብሔር ይመስገን ሓደ ግዜ በርናባስ ዝበሃል ሰብኣይ ኣሎ በርናባስ ይብለና ቃል እግዚአብሔር እንታይ ዝተመልአ ኢሉ እምነትን መንፈስ ቅዱስን ዝተመልአ ኢለና ኣብ አንጾኪያ ምስገደ ኣብ አንጾኪያ ሓንቲ ብርትዕት ቤተ ክርስቲያን ኣይኮነትን ካብ ኢየሩሳሌም ይመጽ ሐዋርያት ዘለዋ ብዙሕ ተኣምራትን ኢድ ኣምላኽን ዝረአየ ኣብቶም ኣሕዋት ግን ብጎይታ ተቐቢሎም ከዓቢ ምስ ረአየ ጸጋ ኣምላኽ ርዩስ ይብለና ኣብ ምንታይ እዮም ይርእይዎ ጸጋ ኣምላኽ ኣብ ክዳኖም ድዩ ኣብ ጫማኦም ድዩ ኣብ ምንታይ እዮም ይርእይዎ ጸጋ ኣምላኽ ርዩስ እንታይ ገይሩ ይብለና ተሓጒሱ ግላድሊ ተሓጒሱ እግዚአብሔር ይመስገን ሰብ ናይ ኣምላኽ ኢድ ከስተውዕል بمنفس أملاك مرح الله مالتي. እግዚአብሔር ኣብ ህይወትካ ዝገብሮ ተኣምራት ኣይተስተውዕሎን ኢኻ እንድሕር ዳ ብስጋ ትመላለስ ኮንካ እግዚአብሔር ብኢሳያስ ገይሩኹም ኢልዎም ኣይተለልዩዋን ዲኹም ኢልዎም እቲ ናይ ቀደም ኣይትዘክሩ እቲ ናይ ቀደም እንታይ ትግበሩ ኢሉ ኣይትሕሰቡ ኢሉ ሓድሽ ነገር ኣብ ማእከልኩም ኣይተለልዩዋን ዲኹም ኢልዎም እግዚአብሔር ሓድሽ ነገር ኣብ ህይወትካ ክገብር ከሎ እግዚአብሔር ሓድሽ ነገር ኣብ ከባቢኻ ክገብር ከሎ which is ኩሉ ግዜ ዝገብሮ ማለት እዩ እግዚአብሔር ከተስተውዕሎ እዩ ዝደለየካ ማለት እዩ ኣምላኽ ዝተመስገነ ይኹን ስለዚህ ሃና ኣብዚ ግዜ እንታይ ትገብር ነራ ናይ ኮምፕሌን ጸሎት ይዚ እግዚአብሔር ካኒ ኣይሰምዑኒ እታ ናይ እምነት ጸሎት ድማ ነቲ ሕሙም እንታይ ክትገብር ኢላ ከተሕውያ ኢሉ ኣብ ማእከልኩም ከኒ ብሽግር ዝተኸበበ ሰብ ኣሎ ድዩ ኢሉ ኣብ ማእከልኩም ብሓሰረ መከራ ዝጸግብ ሰብ ኣሎ ድዩ ኢሉ እምነቱ ገይሩ ይጸልይ ተዘይኮነ ኸ ሽማግለታት ማሕበር ብእምነት ክድግፎ ይጸውዓዮም ኢሉ ዘይትና ለኸዩ ናይ መንፈስ ቅዱስ ምልክት እዩ ዘይቲ ኻ እንታይ ግበር ኢሉ ይጸልዩ እታ ፈርቨንት ዝኾነት ይብለና እታ ዝተቐጻጸለት ናይ እግዚአብሔር ኢድ ከተምጽእ ትኽእል እያ እታ ናይ እምነት ጸሎት ከኣኒ እንታይ ክትገብሮ ትኽእል እያ the fervent prayer of the righteous ይዝብል እታ ዝተቐጻጸለት ናይ እምነት ጸሎት ከኣኒ እንታይ ክትገብር ትኽእል እያ ነቲ ሕሙም ከኣኒ ከተሕውያ እያ ኢሉ ኣምላኽ ይመስገን ሰብ ኣብ ምንታይ መበገሲኡ ኣይኮነን ምክንያቱ ክዛረብ ከሎ ብዛዕባ እዚ ከምዚ ኢሉ ኤልያስ ከማና ዝድኸሙ ሰብ ኢሉ ኤልያስ ከም ኩሉ ሰብ እዩ ኤልያስ ብርቱዕ ነይሩ ኢልኩም ኣይትሕሰቡ ኤልያስ ሓያል ኢልኩም ኣይትሕሰቡ ኤልያስ ማንም ሰብ ኣፍርሒዎ ዝሃድም ሰብ እዩ ነይሩ ማለት እዩ ግን ኣብ ሆልድ ዝገበሮ ዝደገፎ ዳዊት ከምዚ ኢሉ ብፍቃደኛ መንፈስ ጌርካ ንዓይ እንታይ ግበረኒ ኢሉ ደግፈኒ ኢሉ እግዚአብሔር መንፈስ እዩ ንሰብ እንታይ ዝገብሮ ፍቃደኛ ክኸውን ዝገብሮ ከምዚ ኢሉ ንሳ ድማ ይብልና እንታይ ትገብር ነበረት ትበኪ ኣይትበልዕንካ ካብ 10 ተውልድ ኣነ ዶ ይሕሸክን ኢልዋ ከንቱ ዝኾነ መጸናንዕ ቃላት እዚ ምክንያቱ ንዓዘድልያ እንታይ እዩ ንዓዘድልያ ሓደ ነገር እዩ ንዓዘድልያ ሓደ ነገር እዩ ስለዚ ዓመት ኮምፕሌን ናይ ኮምፕሌን ጸሎት ብለኩም ኣለኹ ኣነ ኣይምለስን እዩ ኣብ ያሪኮ ዝበሃል ከተማ ሓደ ግዜ ሓደ ዓይነ ስውር ነይሩ እዚ ዓይነ ስውር ክልምን ከሎ ኩሉ ግዜ እንታይ ዝገብር ባርኖስ ነይርዎ እዚ ባርኖስ ምልክት ናይ ለማኒ እዩ ድሕር ዳ ባርኖስ ኣለካ እንታይ ማለት እዩ ለማኒ ኢኻ ማለት እዩ ሽግር ኢኻ በቃ ሽግርካ ኢኻ ንሰብ ትነግሮ ሽግርካ ኢኻ ትዕሎ ዘለኻ ስለዚ ምልክትካ እንታይ ባርኖስ ናይ ለማኒ ምልክት ስለ ዝኾነ ይትኮበልካ ማለት እዩ ሓደ መዓልቲ ሰባት ተኣኪቦም ሆ ኢሎም ክሓልፉ ምስ ረኣዮም እንታይ ይኾይኑ ጉዳይ እንታይ ይኾይኑ እንታይ ተረኽቡ ኢልዎም ኢየሱስ በዓል ናዝሬት እንታይ ይገብር ኣሎ ኢልዎም ይሓልፍ ኣሎ ኢልዎም እዚ ሰብኣይ እዚ እንታይ ኢሉ ዕድለይ እዚያ ምክንያቱ ኢየሱስ ኣብ ካልእ ዓዲ ተኸይዱ ክኸደሉ ዝኽእል ማንም ሰብ ክወስዶ ዝኽእል ነገር የለን ሓደ ግዜ ጎይታ ወዲ 38 ዓመት ክትሓውዶ ደሊ ኢኻ ምስ በሎ ሱቕ ኢሉ ዕላል ይዕልል ዕላል ግደፍ ቃል እግዚአብሔር ሒዝካ ምጻእ ቃል እግዚአብሔር ሒዝካ ምጻእ ኣነ ከምዚ ተኾይነ ከምዚ ባክግራውንድና ከምዚ እዩ ስድራና ድኻታት እዮም ካብ ዓዲና መፂና ደጋፊ የብለይን ሓወይ ከምዚ ኮይኑ ሓትነይ ከምዚ ኮይና ዋላ ሓንቲ ኣይድግፍኒ እዚ ረዩ እግዚአብሔር ብከምዚ ዝዓየ ሰብ ኣብ ምንም ቦታ ኣይትረክብን ኢኻ እግዚአብሔር ብእምነት ኢዱ ዝዝርግሕ ኢዱ ከይዝርግሕ ዝኽልክሎ ከዓ ናይ ሰብ ዘይምእማን እዩ ኢየሱስ በዓል ናዝሬት ኢሉ ፀዊዕዎ ንኢየሱስ ከኣኒ ክፅውዕ ከሎ
ኣይሰምዑን ኢልኩም ከይተሓስቡ ሰሚዕዎስ ኣጽቅጥ ኣቢሉ ኸይዱ ምኽንያቱ ጸሎት እንታይ ክግበር ኣለዎ ክጽረብ ክኽእል ኣለዎ ናብ ሓደ ነገር ክመጽእ ኣለዎ ጽምኣቱ ናብ ላዕሊ ገጹ ክውስኽ ኣለዎ ንሃና ንጠኒና ኣይሰምዓን እዩ ዘሎ ኣይኮነን ንሃና ኣይሰምዓን ኣሎ ማለት ኣይኮነን ረዩ እግዚአብሔር ንእስራኤል እንታይ ይብለና ንእህቶኦም ከ እንታይ ገይርዎ ኢሉ ይሰምዕ እዩ ግን ናይ እምነት ስጉምት እንተዘየለ ግን እግዚአብሔር ኢዱ ይሓጽሮ ኣብ ቅፍርናሆም ዝነበሩ ሰባት ኮ ፈውሲ ስለ ዝደልዩ ኢኮ መጽዩ እግዚአብሔር ኣይድንግጽኒ ኣይኮንኩን ኢለ ጌጋ ከይትርድኡኒ እግዚአብሔር እንታይ እዩ ሩሕ ኣምላኽ እዩ እግዚአብሔር ደንጋጽ ኣምላኽ እዩ እግዚአብሔር ግና ኣሰራርሓ ኣለዎ እግዚአብሔር ከኣኒ ብእምነት እዩ ዝሰርሕ ነዚ ዓይነት ስውር ከኣኒ እንታይ ይብልዎ ስቕበል ኢሎሞ ስቕበል ኢሎሞ ንሱ ከኣኒ ስቕ ኣይብልን ኢሉ ስቕ ኣይብልን ኢየሱስ በዓል ናዝሬት ኢሉ ኢየሱስ ወዲ ዳዊት ኢሉ ኢንፋክት ዋላ ሓደ ሰብ ንኢየሱስ ወዲ ዳዊት ዝበሎ የለን السبعي زنتاي لو يسوس ود داويت لو ود تسفا ክርስቶስ እዩ ዝብሎ ዘሎ ኢየሱስ ወዲ ዳዊት ማለት እንታይ ማለት እዩ ንዛዊት እግዚአብሔር ሓደ ተስፋ ይቦ ነይሩ እሱ ኻንታይ ካብ ዘርእኻሲ ንዘል ዓለም ዝነግስ ክበካ ኢልዎ ንዘል ዓለም ሰሎሞን ኣይነገሰን ረብዓም ኣይነገሰን ኩሎም በብግዚኦም ዓሪፎም እዮም ንዘል ዓለም ዝነግስ ኢየሱስ ክርስቶስ እዩ እዚ ንጉስ እዚ ኻኒ ክርስቶስ ምዃኑ እቶም ሐዋርያት ከማን ምስ ነበሩ ኣይተቀበልዎን ጣይ ደኮነስ ኣይፈለጥዎን ኣይተረድኦምን ከምዚ ንግዚኡ ሪጂናል ጋቨርንመንት ዘቆም ስለዚ መሰሎም ታ መንግስትስ ማዓሲኻ ተቃንዓ ገሊሎሞ ደቀ ዘብዲዎስ ካን ኣዲኦም ማዓሲኻ የማነ ጸጋም ደቀይ ትገብሮም ክሳብ ሽዑ ታሕቲኦም ዝሓስቡ ነይሮም السبعي زغنا كينو زخل حليف انتايلو نسخا ود داويت يخايلو نسخا تقبو يخايلو نسخا حيل እግዚአብሔር حسكات خيد زلخا سب يخايلو قال እግዚአብሔር حزو يمصي دحار ጎይታ እንታይ ይሉናና ደው ኢሉ ይብለና እግዚአብሔር ይመስገን ጎይታ ሁሉ ጊዜ እንታይ ዝገብር ናይ ሰባት ጸሎት ክሰምዕ ደው ይዝብል ቃል እግዚአብሔር ከም ዝብል መንፈስ እግዚአብሔር ሲ አብዘላ ምድሪ ይዘውር ይሉ እንዳገበር ነቶም በፍጹም ልቦም ናብ እግዚአብሔር ተወከሉ መንታ እንታይ ይገብር ከጽንዕ ይሉ እግዚአብሔር ይመስገን እግዚአብሔር ኣብ ኩሉ ቦታ ዝዘውር ነቶም ናቱ ይሉ ነቶም ናቱ ይሉ እግዚአብሔር ይመስገን ስለዚህ ኢየሱስ እንታይ ይሉ ደው ይሉ ኢየሱስ ድማ ጸውዕዎ ብለም እሱ እንታይ ገይሩ ሽዑ ናይ ቀደም እንታይ ግበር ይሉ ይትረፍ ይሉ ባርኖስ እንታይ ገይሩ አብለና ደርቢዋ لمانو يترفيلو كاب حجنيو عين لنيلو كاب حجنيو اودر رخيبيلو እግዚአብሔር ይመስገን ጎይታ ካን ሓቲትዎ ንጹር ሕቶ ሓቲትዎ ንጹር መልሲ ዝምልስ ሰባይ ዝደልዮ ጽቡቕ ገይሩ ዝፈልጥ ሰብ እዩ እንታይ ያደልይሎ ረቡኒ ክርኢ ኢልዎ በቃ ረቡኒ እንታይ ክገብር ኢልዎ ክርኢ ኢልዎ በቃ أنا خمزي أيدلنيو أبقى እግዚአብሔር قبول زخانة صلاة انتايو عند حريرنا أبقى እግዚአብሔር قبول زخانة صلاة نا إمنة صلاة እግዚአብሔር يمسكن قويتا دم انتاي لو مسلكم إمنتك إلو إمنتك انتاي جراتك أحوياتك إلو እግዚአብሔር يمسكن سلازي እግዚአብሔር نسمات كسلو يخلو قوساقلو خلو إمنتهم كعبيو يتصبيهم እምነቶም ከዕብዩ እንታይ ገብሮም ይጽበዮም እግዚአብሔር ይጽበየካ እምነትካ ከተዕቢ መንእስያት ይምህሮም ነራ ሓደ ግዜ እንታይ ኢሎምኒ አደይሲ ኢሎ ተሓንቲ ትብል አደይሲ በቃ ለይትን መዓልትን ያጽልየለይ ስለዚህ አነ እንታይ ኢላ በቃ ጽቡቕ ኮነለይ ከሎ ናይ ደይ ጸሎት ከም ሰዓለይ ዘሎ ገር እየ ዝሓስብ ኢሉ ሓደ ነገር ክነግረኩም ጸሎት ዝተሰርዐ እግዚአብሔር ሕብረት ምስኡ ክንገብር እዩ ሓቀይ ስለዚህ ነፍስ ወከፍ ሰብ ክጽልይ ነፍስ ወከፍ ሰብ ጉዳዩ ባዕሉ قد وجوب بعلخ واجا يزدل እግዚአብሔር አምላክ ይመስገን ነህምያሆም ይሉም ምን ትስድራሁምን ምን ተአነስቱም ምን ተደቅሁምን ነፍስ ወከፍኩም ታይግበር ይሉም ተዋጉ ዶቦል ይሉም ነሐውኻ ጸሎት ነሐፍተኻ ጸሎት ነያዲኻ ጸሎት አይምብረካን እዩ አብገላ አጋጣሚ ቃል አምላክ ንሪአይና ነቶም ወገፈ ምእካል እንተሰአኖምሲ ነቶም ሰባት ጎይታ እንታይ ገይርዎም በቲ ቦሎፎን አፍሪሶም نتحمو مامصيمو نتمصاغع يبلنا دحار غويتا انتايلو امنتهم ريو يبلنا اذا مصاغع زي وان حنت تغبر سلازيكل امنتهم ريو احويوا نخلهم غنا انتاي زبلهم امنتكم حيواتكم يلوم
اب قفرناهم مسكده حسابو حجز يا كل غزي نعايز يا ازيا تقربني او نيرهم بزحات امنات سبات حقيدو قال يوم تفويسهم يوم حتى بزناتكم امنات غيركم سنزيهم دغفوهم يلوم ايبلومن مغنياتو نفس وكف سب بغزا راسو دو كبل يقال እግዚአብሔር ዝደልዮ مغنياتو ترغوم ناي حبر ጸሎት እንታዩ ንስ እግዚአብሔር ሕብረት ምግባር በር እግዚአብሔር ካኡ ዝኸስቦ ነገር ዘሎ አይኮነን አምላኽ ይመስገን ስለዚህ ሃና ዓመት እንታይ ትገብር ነራ ዓመት ጽሊ ዓመት ትመጽእ ግን ጸሎታ ኮምፕሌን ዩ መለስ አይክልኒ مغنياتو እግዚአብሔር ነቶም ዝዕዞም ዞም እንታይ ገይሮም ኢልና አበረኻ ጥፊዎም በቃ ክሞቱ ሱ ኢሉ ገዲፎም ተስፋይቡ ይውጽዎም አስተውዕሉ ተስፋይቡ ይውጽዎም ድሕር 4 መዓልቲ ከኣቱ እዮም በቃ ናብታ ማዓርን ጸባን ተውሕዝ ሃገር ክትኣቱ ይኹም ኢሎም እዚኣቶም 40 ዓመት ገይሮም እምነቶም ክዕብዩ ኣይከኣሉ ተስፋ እግዚአብሔር ክምሉ ይከኣሉ ነንሕዶም ብዛዕባ ዝሓለፎም ዕድላትን ብዛዕባ ዝሓለፈ ብርጭቆን ሽጉርትን ኣብ ግብጽ ዝነበረ ጽቡቕ ነገራትን ክዕልሉ መንፈስ እግዚአብሔር ብውሽጦም ክሓልፍ ዕድል ይሃብዎም ስለዚ ኣብ በረኻ እንታይ ገይሮም ክጠፍኡ ገዲፎም ማለት እዩ እግዚአብሔር ንሰብ እንታይ ዝጽበዮ እምነቱ ክዕቢ ይጽበዮ አምላኽ ይመስገን ናይ አብርሃም ህይወት እንድሕር ዳሪናዮ እንታይ ብለና ምዕራፍ 4 ሮሜ ከምዝ ብለና አብርሃም ይብለና ሙማት ስጉእ እና ረአየ ኢሉ እግዚአብሔር ተስፋ ይቦ ስጉእ ግን እንታይ ዝገብር ዘሎ መመሊሱ ይአርጋሎ ወድ 75 ዘይወለደስ 9 8 9 9 9 4 9 እንዳበለ ይቅጽል ኣሎ ስጉእ እንታይ ዝገብር ዘሎ ይመውት ይዘሎ ካብ ጸባ ዘይተረኸበስ ከማይ ጨባብላሎ ቀደም ከማን መንእሰይ ኮሎ ዘይወለደስ ሕጂ ሓደ ግዜ እግዚአብሔር ምስክልተ መላእኽቲ ከም ዝመጸ ይነግረና ቃል አምላኽ ድሓር ንዓመታ ከም ዝእዋን ውላድ ክትወልዱ ኢኹም ምስ በሎም ሃና ኸ እንታይ ገይራ ሳራ እንታይ ገይራ ስሒቓ ብምንታይ ግን ስሒቓ ብልባ ኢልና ናይ ልቢ ስሓቕ ግን እግዚአብሔር ከየንብብ እዩ وهنا ساران من تايدا سحق كيلوا وانا اسحاقكم الاسي قالوا يداي لنا على املاح حجي حساب شعون تاي مالتيو بامنتاي نورون يوم زيرون مالتيو كم زيب لنا استات ود 100 عمد كنسو الو عسرت تشعد قطري زنبب زلهم ممات سقون ممات ما حصان النار ساران النار اين مؤمن تاي غبرن يلو ايدخمن يلو غناخن املاح كبرن هابه نمؤمن برتعنبر نتا تسفى أملاخ بزي مؤمنو أيتا ولا ولن إلو امنت كازو السخن أملاخ كبر مهابي እግዚአብሔር ይመስገን እግዚአብሔር ክብር መሃቢ ዳግኹም ኢሉ ምኽንያት ሲ ደላሊ ሲ እንታገብር ኢሉ ንዓኻ ክብር ይኽህብ ኢሉ በቃ ምኽንያት ነፍስ ወከፍ ምኽንያት ኣብ እግዚአብሔር ክብር መሃቢ ክትገብሮ ፈቃድ አምላኽ ዝተመስገነ ይኹን ክብርን እግዚአብሔር መሃብ እንታይ ይገብር እግዚአብሔር ምኽንያቱም داينا لنا منفس እግዚአብሔር እምነት ዝበካ መንፈስ እግዚአብሔር ይኹን ፈቃድ መንፈስ አምላኽ ግን አበይ ዝንቃሳቀስ እንድሕሪና መንፈስ አምላኽ አበይ ድንቃሳቀስ ኢሉ እግዚአብሔር አማለት እስራኤል ይዝቅመጥ ባንችስ ኦፍ ፕሬይዝስ ይብለና ኣብቲ ምስጋና ዘሎ ኣብቲ አምልኾ ዘሎ ኣብቲ እግዚአብሔር ሙዳስ ዘሎ ኣብቲ ምስጋና ዘሎ አው እንታይ ያለው እግዚአብሔር መንፈስ ቅዱስ እንታይ ይገብር ይንቃሳቀስ ሐዋርያትኩም ኢልዎም በኃይል ካብ ስልዓል ክሳብ ተቀበሉ እንታይ ይግበሩ ኢልዎም ጸልዩ ኢልዎም ሕጂ ክንደይ መዓልቲ ይብዎም 10 معلتي بوم يلكم كي تحسب 10 معلتي هابوم نسوم 10 معلت وسيدوم منفس املاح بغب هوفر قبر وي كاني منفس املاح كنጫጭዑ ريكم تنبيت زبل قال ابصح قدس من ጭጫሕ ዝባሃል ቃል ሓደ ትርጉም ይዘሎ ታይ ማለት እዩ መንፈስ እግዚአብሔር مسحقفك ታደሮ እንደ معلتي አትሓፎ بزي قدس enough amount of heat وي كاني اخول مقات مسابتنا تنقاوحو دحرتاي تخون تولد ስለዚህ 10 معلت وسيدلهم فقط املاح كلليو با إسياس كمزيلو إرمياس كمزيلو داويد كمزيلو زعج أزياس نماني هتكونوا زلوا أوكي سلازم نماتياس نهبو 10 معلت الناس تزاربوا الناس تصليوا منفس أملاخ شو عن تاجرو كسرح عدل رهيب لو مين دحر داب صلاتك هذا يسرح صلاح كسرح أبصت صباح كتمالا لسي جباي زيابير يمسكن إلياس كوميلو أم بقى حجيب بزناب كخوني مايك هرمي مسبولهم شو عتك زي تمالا ليسو شو عتك زي انتهى كونن ولا حنتي رأين እንታይ ትርኢ ለኻ ተበሎ ነቲ ጊልዩ ዋልሓንቲ እሱ መሊሱ ይጽሊ እግሩ ድማ ርእሱ ድማ አሞን ገብሮ ርእሱ ክልተብራኹ ገበሮ ይብለና ሸውዓተ ግዜ ድሕሪ ግና ክንዲ እንታይ ትኸውን ኢሉ ክንዲ ሓንቲ ትኸውን ደመና ይርኢ ኣለኹም ስበሎ በቃ ሕጂ ጉየ ኢሉ ሕጂ ማይ ካርሚ ኢሉ አምላኽ ስለዘይበለኒ ኢዶ ገለዶ ኢሉ ኣይተጠራጠረን ምክንያቱ ቀጻሊ ኣብ ቅድሚ እግዚአብሔር ክትጽሊ ከለኻ ብምስጋና ክትቀርብ ከለኻ ንአምላኽ ክብሪ ክትህብ ከለኻ ኣብ ዓውደ ውግእ ኢኻ ዘለኻ
صلاة كل جزء ترتر الناس ده صلاة كل جزء نقال أملاك توالا ولا إننا جبرن أمنت كهاد كميز سعر أولا سنتيمتر كميلوا تاي تجبريلوا صبوا قد الأمنت تواجع إلوا صبوا قد الأمنت تواجع أنا بك أقويا يودي إلوا صح أنت تجبريلوا تنبيتات استوها بكا نتقال أملاك استوها بكا نوع حس كان تجبريلوا صبوا قد الأمنت تقعد إلوا صبوا وجه أمنت تواجع مخنياتو أمنت انتايو أمنت وجي زعبيري مسكن أمنت انتايو أمنت وجي أبكن زعبير جنا نايم نوت صلت تعمى قداس زعبيري مسكن دحردا حدا قداي لك بقداي كا مذكرتا زعبير كل جزء إنه قداي كا يذكروي حدا نجرك كاملتي متمل أخ زعبير نبكرنا لي اسمه انتايلو متصوات كان صلت كان سأبكن زعبير انتاي كين إلو بقداي كا نمذكرتا انتاي جرو قريبو تواليلو إلو بزعبات زلكا قداي بزعبات خطفتحو زي كالكا قداي بزعبات سبات كفتحو زي كالو قداي بزعبات مفتح زابيكا قداي متصوات كان صلوت كان بكن እግዚአብሔር እንታይ ኮይን ኢልዎ ተዋሊሉን ተአኪቡን ኢልዎ እግዚአብሔር ይመስገን ቀጻሊ ምጽላይ ንጉዳይካ ይዋህልሎ ንእምነትካ ይሃንጾ ናብ እግዚአብሔር ቃል አምላክ ሒስካ ክትመጽእ እግዚአብሔር ይደለይካ ማለት እግዚአብሔር ይመስገን ራይ በቃ ሓደ መዓልቲ ነዚ ሁሉ እግዚአብሔር ዘገልግሎ ዘለኹ እዚ ሁሉ ዝማላለሶ ዘለኹ ሓደ መዓልቲ ይርዮ ኢልካ አይትሕሰብ እግዚአብሔር ይርዮ እዩ ንጉዳይካ زهارم جن نايم نتصلتي دايما لتيو أملاخ سي بلدنا زرس زقلقلكم وزرس قفع أملاخ يكون نيلو حقيقة سلازم كل جزء عزوزات كل جزء خاني تجوهات كوني بلدنا على الجزائر جن نقول دايكا أبكن الجزائر ما ذكرت أجيرو زهارم جن نايم نتصلتي الجزائر يمسكن سلازي أبراهام تايجرو لنا كبرين እግዚአብሔር نهاب بزو وج زتواجيو سلاز وج انتايو امنت انتايو امنت عود خيناتي امنت وجيو ويت حدا غزي خميلو نخلت 3000 جيروز قطمو ل7 خلت 1000 جيروز صبيس ماني يلو ويس بيت كانت جنب كانت زدل سبسيلو لوقاس 20 حدا مسلني እንዳይሉ አይጻዋጽብ እንዲሉ እንዴ ከም ዘወዱ ምክንያቱ አመንጎ ተቋረጾ ሰባት ተገብሩ የሚሉ ክስሕቁ ወይም ምን ይኸም ዘይገብር ኢሉ ሪኹም መንፈሳዊ ነገር intentional غير كي خات قبره بعلامة غير كي خات قبره نحد نجار كهارمو يل كي خات هارمو لو ما أنت بزعبازي صباح بزعباتي تحري بزعات تسأل نحرد أخونك نأمن نصلات كتولون يخبديو بقداي كام ذكريلو قداي الله مالتي لازم قداي زي أبكر مجزابير خطأ قربه خلقها أمنتك إن ده هانس خيديو مالتي مجزابير يمسكن كلام الله جن نصور غيرز نجارنا أنتايو يهودا معرف حدا وص عسرة كل ساعة بمنفاس انتاي نداقبوركم الناس اللي يخم امناتكم اتهانسوا إلو بنتصور أسفير لنا لو مالتي እግዚአብሔር ይመስገን ስለዚህ ሃና ናብ ታሪኻ ክንምለስ ኣብ ቅድሚ እግዚአብሔር ትመጽያ ጽልያ ግን እንታይ ግብረትን ጉዳያ ግን ክምለስ አይካለን ምክንያቱ እንታይ ስለ ዝኾነት ጉዳያ ናይ ኮምፕሌይን ነይሩ እግዚአብሔር ግን ኣብ ህይወታ حدا نجار قبر سلاز دلي قال أملاخ مجمر تخ نجرنا كله خمس بلنا زيابير ما هتصنع عصي مويلو نحد عريقهم توم تصوعيد زلهم سبات توم أملاخ تصوعهم سبات توم زيابير بهوتهم جيرو عايز دل سبات زيادة خال السب كل زين تاي قبرو أبي هوتهم واقع يخوف اليوم ساران تاي نيروا ولا داينا بران ركان تاي نيروا ولا داينا بران سارا هانا ولا داينا بران إلسابيت ولا داينا بران سلازك زيابير جن تايرليو أبيت زيابير كلت تاينيرم كلت دكيلين يرم زياتهم كأني نجزيابير يوجي وصلوا نورو زيابير أي تحققسن سلازي حدث بكتنس دليو زيابير حدث بكتنس مسدلي السبزي بواقع يخمس زلوا مالتي السبزي فرمسواتيو السبزي فرصلاتيو السبزي فرواقع እግዚአብሔር ይመስገን ስለዚህ ሃና ቀጻሊ ትጽሊ አብቅን እግዚአብሔር ካን ጉዳይ አንታይ ገበሮን ይሰምዑ ነሩ ግን አብቅን አምላክ ግን እኹል አይኮነን ትክራይተሪያ ሁሉ አይሃረመቶን ጉዳይ ነሩዋ አብቅን አምላክ ትመጽ ነራ ጸሎት በይኑ ግን እኹል አይኮነን ስለዚህ እንታይ ገይር ብለና ንሳ ድማ ብነፍሳ እና ተመረረት
እናበኸት ንእግዚአብሔር ትልምን ነበረት ወእግዚአብሔር ጎይታ ሰራዊት ኢላ ውርደት ባሪኻ አጸብቅካ ሪኢኻ እንተዘከርካኒ ኢላ ሕጂ ጸሎታ እንታይ ኮይኑ መስለኩም ማአዝኑ ሒዙ ተሰሪዑ ቀደም ምናልባት ክንድዝለካ አነ ክንድዝለኒ ኢላ መወዳደር ትደሊ ነራ ትኾን ሕጂ ግን ጉዳያ ተጸሪቡ አቤት አምላክ ክትመላለስ ኮላ እቲ ኃጢአት ናይቶም ደቂ ኤሊ ትሪኦ ነራ እቲ ኃጢአት ናይ ደቂ ኤሊን ህዝብ እስራኤል ዝበደልዎ ትርኢ ነራ ስለዚህ እግዚአብሔር ሲ ኣብዚ ቦታ ሓደ ናይ አምላክ ሰብ ከተንስእ ኣብ ልባ ጸሎት ሂብዋ ረይ ጸሎት ዝህብ መን እዩ እግዚአብሔር እዩ ኣብ ልባ ጸሎት ሂብዋ ውርደት ባሪኻ አጸቢቕካ እንተርኢኻ እንተዘከርካኒ ንባሪኻውን እንተ ዘይረሳዕካኒ ቁጥር 11 የዘንብብ ዘለኹ ምዕራፍ 1 ቀዳማይ ሳሙኤል እንተ ዘይረሳዕካኒ ንባሪኻ ተባዕታይ ውሉድ እንተ ዳሂብካኒ ኣነ ድማ ኩሉ ዘመን ህይወቱ ንእግዚአብሔር ውፍዮ ናብ ርእሱ ከዓ መላጸ ኣይሕልፎን ኢላ መብጽዓ ተማባጽዕት ይብለና ስለዚ እንታይ ገራ ማለት ሕጂ ኣብ ቅድሚ ኣምላኽ ጸሎታ እንታይ ገይሩ ማኣዝኑ ሒዙ ትኽክለኛ ጸሎት ኮይኑ ክሊር ዝኾነ ጸሎት ጋር ክጅምጽል ጀሚራ ጉዳይ ከምዝተኾነ ኣይኮነት እንታይ ዳ ገራ ውላድ ሃበኒ ኢላ ንሱ ኸ እንታይ ኢላቶ ሓደ እዩ ንሱ ኸ እንታይ ተባዕታይ ኢሉ ኣነ ኸ እንታይ ዝገብሮ ኢላ ምስ ሰብኣይ ኮንኩን ሃሩር ዝፃወተሉ ኣብዛ ቦታ እዚኣ ኣብዛ ስኻ ደልዮ ቦታ ኣባየ ዘእትዎ ኢላ ኣብ ቅድሚ ኣምላኽ ጸልያ እግዚአብሔር ይመስገን ቃል ኣምላኽ ከምዚ ይብለና ኩሉ ካብኡ ኢሉ ኩሉ ከዓ ብኡ ኢሉ ንዑ ከዓ ኩሉ ክኸውን ይግባእ እዩ እግዚአብሔር ዝተመስገነ ይኹን ስለዚ ከምዚ ይብለና ናብ ርእሱ ኸኣኒ ኮነ ኸኣኒ ኣብ ቅድሚ እግዚአብሔር ጸሎታ ምስኣን ውሕት ኤሊ ኣፋ ይጥምት ነበረ ሃናስ ብልባ እናተዛረበት ከናፍራ ጥራይ ወሳወስ ነበረ ድምፃ ግን ኣይተሰምዐን ስለዚ ኸኣኒ ስኽርቲኣ ግዲ ኢሉ ሓሰበ ይብለና ኤሊ ትፈልጥዎ ኢኹም ኣብ መንበር ተቐሚጡ ዝውዕል ናብ ስጋ ዝተመልሰ ናይ ኣምላኽ ባርያ ዝነበረ ሰብ እዩ ሕጂ ግና ኣብ መንጎ ደቁ ኣብ መንጎ እግዚአብሔርን ክፈላል ዘይክእል ሰብ እዩ ኮይኑ ምክንያቱ በደል በዲሎም እሱ ኸ በቃ እንታይ ደኣኒ ደቁ ኮይኖሞ ካብቲ ቦታ እውን ከኣልዮም ኣይከኣለን ነቲ ናይ እግዚአብሔር ዕዮ ክብደል ግና እናፈለጠ እንታይ ገይሩ ስቕ ኢሉ ስለዚ ኤሊ ስጋው ሰብ እዩ ነይሩ ብዚ ግዜ እዚ ማለት እዩ ስለዚ እንታይ ይብለዋ ስኽርቲያ ኢልዋ ካልኣይ ግብረ ሐዋርያት ምዕራፍ 2 ነቶም ብመንፈስ ዝጽልዩ ዝነበሩ እንታይ ኢሎሞም እዚኣቶም ጉዕሽ መሰት እዮም እንታይ ዝገበሩ እዮም ስኽር እዮም ኢሎሞ ምክንያቱ ኣምላኽ ከም ዝብለና እቲ ኣብ ስጋ ዘሎ ሲኢሉ ናቹራል ማን እዩ ዝብሎ እቲ ኖርማል ሰብሲ ነቲ መንፈሳዊ ነገር እንታይ ይገብሮን ኢሉ ኣይቅበሎን እዩ ኣይርድኦን እዩ እዚ ሰብ እዚ ኣገልጋሊ እዩ እዚ ሰብ እዚ ኣብቲ ቤት መቕደስ ጸኒሑ እዩ ናይቲ ህዝቢ ተኸዓ ካህን እዩ ሚኒመም ኣትሊስት ጸሎታ ክርድእ ኣላ ነይርዎ ዋላ ተዘይደገፋ ማለት እዩ ሰብ ግና ኣብ ናይ ብመንፈስ ተቃጻጺሉ ክጽሊ ከሎ ግን ኣብ ከባቢኡ ዘሎስ ነገር ኣይስተውዕልን ኮንሲምድ እዩ ዝኸውን ይወሓጥ እዩ በቲ ነገርቲ ይውሰድ እዩ ኣመና ስለ ዝውሰድ ኣብ ከባቢኡ እንታይ ይበሃል ኣይርድኦን እዩ ኣብ ከባቢኡ እንታይ ዝረብ ኣይርድኦን እዩ ኣብ ቅድሚ ኣምላኽ ጉዳዩ ከመይ ገይሩ የቕርቦ ጥራይ ዝሓስብ ኣብ ቅድሚ ኣምላኽ ጉዳዩ ከመይ ገይሩ የፍስሶ እዩ ዝሓስብ እግዚአብሔር ይመስገን ስለዚ ብለና ጓን ሓዘንን ይሞን ዓይን ባሪኻስ ከም ጓል ብልያል ኣይትረአየን ኢላ መለሰትሉ ንሱ ኸዓ ብሰላም ኪድበላ ንሳ ኸዓ ባሪኻስ ኣብ ቅድሚኻ ሞገስ ርከበለት እታ ሰበይቲ ድማ መገዳ ኸደት ሽዑ እንታይ ገይራ ብለና ጌራቶ ዘይትፈልጥ በልዕት ድማ ኢሉ ድሕሪ እዚ ድማ ኣብ ገጻ ጎይቲ መሲላ ኣይተረአየትን ኢሉ እታ ናይ እምነት ጸሎት ሕጂ እያ እግዚአብሔር ይመስገን እቲ ዝነበረ ናይ ቀደም ኩሉ ነገር ሓጻጺብ እያ ትወስዶ ምክንያቱ እምነት ግና እንታይ ብለና ቃል እግዚአብሔር ሕጂ እዩ ዝብል بأمنت كم تصلخ مع عسيخات تفلت هيوتك بمسجانا خملا كله بزعبات قداي تطرطر دو كم زبالغ تفلت كلها مالتي تذي كنا جنا بكن مجزابير دقاق يمكن بمنفس الناس تصلخ أخذ قربه جزابير كاني أمنت كسب سبكة الأملاخ دلال يخا فتاتش كان عوز غونار استي كتسالي تركبن نجزار أصحاب على الأملاخ بتصفق تهبتمن قباكا جزابير يمسكن ما قد أخذت بالعد ما دحرز غاني قص أقوي تنسيلا أي ترأيتن يبلنا مالتيو سلازي إتانا إمنة صلوت بحال زي مالتيو دحرين عمتها أولاد حزام مسيا وا انتاي لاتو تعمل صليون نور كنتاي زي تقول عيلاتو
ምክንያቱ ካብቲ ሽዑ ሰሚዕዋ እግዚአብሔር በቃ ወዲያ ጉዳያ ሪኹም እምነት እንታይ ማለት እዩ ነቲ ዘይተጨበጠ ነገር ዝጭብጥ እዩ እግዚአብሔር ይመስገን ነቲ ዘይተረአየ ነገር ናተዩ ኢልካ ክትወስዶ ዝገብር ግን ናይ እግዚአብሔር ኃይል እዩ ብነፍሱ አማን ሰብ ስለ ዝኾነ ካብ ቀልጢፎም ዝኣምኑ ስድራ ስለ ዝመፀ ሰብ ኣይኣምን እዩ ሰባት እምነቶም መንፈሳዊ እምነት ናይ እግዚአብሔር ዝኾነ እምነት ኣብ ቅን እግዚአብሔር ብመንፈስ እናጸለዩ ከም ዝሃንጽዎ እዩ ቃል እግዚአብሔር ዝነግረና ማለት እዩ አምላኽ ዝተመስገነ ይኹን ስለዚ ሎማ ዓንቲ እንታይ ጉዳይ እዩ ዘለካ ቃል እግዚአብሔር ከብዛዕባ ጉዳይካ እንታይ ይብል እንታይ ጉዳይ ኣለካ ቃል እግዚአብሔር ከብዛዕባ ጉዳይካ እንታይ ይብል እግዚአብሔር ይመስገን ቃል አምላኽ እንታይ ይብለና ነቶን ብዙሕ ትዕግስት ብዙሕ ነቶን ብዙሕ ትዕግስቲ ተጸብዮም ነታ ተስፋ ዝወርስዋ ምእንታን ክትመስልዎም ኢሉ ተስፋ አምላኽ ብትዕግስቲ እዩ ዝውረስ ተስፋ አምላኽ በመንፈስ ቀጻል እናተጸለኻ እዩ ዝውረስ ተስፋ አምላኽ በእምነት ኮንካ እዩ ዝውረስ እግዚአብሔር ይመስገን ናይ እግዚአብሔር ቃል ሽውት እዩ ጎይታኹም ኢሉ ቅድም ብሱል ይኸውን ድሓርካ እንታይ ይበጽሕ ኢሉ ናብ ሸዊት ይመጽእ ወይ ከዓ ሙሉእ ይኸውን ኢሉ ከመይ ገይሩ እዩ ናብ ሙሉእ ሸዊት ዝመጽእ እንድሕር ኢልና ኣባኻ እዩ ብልብኻ መን ናብ ሰማይ ክዲብ ኣይትበል ኢሉ እቲ ቃል ግን ኣብ ኣፍካ ናብ ልብኻ እንታይ እዩ ቀረባኻ እዩ ኢሉ እግዚአብሔር ይመስገን ናይ አምላኽ ሰብ ያዕቤጥ ዝበሃል ከምኡ እዩ ገይሩ ንጹር ጸሎት ኣብ ቅድሚ እግዚአብሔር ጸልዩ ብርግጽ እንተ ትባርከኒ ኢልዎ በቃ ኣብ መንጎይና ኣብ መንጎ ዝነበርኩ ቅድሚ ሕጅንሲ ሩኢ ፍልሊ ዘምጽእ እንታይ እዚ ግሬይ እንታይ ዝበሃል ግሬይ ላይን ዝበሃል ኣሎ ምሽ ኣብ መንጎ ዝኾነ እንታይ ይርዳእካ ኣይርዳእካን ከመይ ነይሩ በቃ ርግጽ ዋይ ናይዚስ ፍሊቲ ኣኽሳብ ዘብል እንተ ደኣ ጌርካኒ ኢሉ ኣብ ከባቢየ ከኣኒ ሴኩሪቲ ወይ ከኣኒ ውሕስነት እንድሕር ፈጢርካለይ ያዕቤጽ ኣወላልድኡ ጽቡቕ ኣይነበረን ኣዲኡ ቁርብ ንውሕ ዝበለ ስቃይ ሕሊፋ ያ ወሊዳቶ ስለዚ ወዲ ስቃይ ኢላ ሽሚባቶ ማለት እዩ ያዕቤጽ ኢላቶ ያዕቤጽ ከኣኒ ካብ ኩሎም ሕዋቱ እንታይ ነይሩ ይብልና በቃ ካብ ቀደሙ ብዚ ቁርሱስ ነዴና ከማን ዘሳቀያ ኢሎምሲ እንታይ ገይሮም እዮም ነይሮም ኣጓንዮም እዮም ካብ ኩሎም ሕዋቱ ዝተሓተ እዩ ነይሩ ከመይ ገይሩ ካብ ኩሎም ሕዋቱ ይትሕት ኣብቲ ዓዲስ ምናልባት ባክግራውንዶም ተሓት ስለ ዝነበሩ ክኾኑ ኢልካ ትሓስብ ካብ ሕዋቱ ንምንታይ ኣዋላ ኣብቲ ገዝኡ ይጽልኡ ነይሩ እሱ ከኣኒ ኣብ ቅድሚ እግዚአብሔር ናይ እምነት ጸሎት ጸልዩ ይብለና ቀዳማይ ዜና 7 እሱ ከዓ እንታይ ገይሩ ኣብ ቅድሚ እግዚአብሔር ብርግጽ ንእግዚአብሔር እንታይ ኢልዎ እንተትባርከኒ ኢልዎ እንተትባርከኒ ጥራይ ኣይኮነን ኢልዎ ብርግጽ ኢልዎ ዶባተይ ከዓ እንተተስፍሕ ኢደ ካብ ከባቢካ ካብ ፍርሃትካ እንተትሕልዎን ኢሉ ኣብ ቅድሚ እግዚአብሔር ጸለየ ይብለና እቲ ዲቴይል ኣይነገረናን ቀዳማይ ዜና ግን እንታይ እዩ ብሓደ መዓልቲ ግን ሰባት እምነት ኣይጥርይዎን እዮም ኣብ ቅድሚ እግዚአብሔር ግና ንውሕ ዝበለ ጸሎት ከም ጸለየ ይርዳእና ኣነ ማለት እዩ አምላኽ ይመስገን ምክንያቱ ቃል እግዚአብሔር እንታይ ዝብለና ጸሎት እምነት ዝህነጽ ነገር እዩ ኣብ ተቀድስቲ እምነትኩም እንታይ ገበርኩም እንዳጸልይኩም እትሃንጽዎ ነገር እዩ ኢሉ ቃል እግዚአብሔር ምክንያቱ መጨረሻ ፋይናሊ ንቃል እግዚአብሔር ዝኸፍቶ መን እዩ መንፈስ እግዚአብሔር እግዚአብሔር ዝተመስገነ ይኹን ስለዚ ናይ እምነት ጸሎት ምጽላይ ውጽኢታዊ ጸሎት እዩ እግዚአብሔር ይመስገን ብዛዕባ ጉዳይካ ክትልውጦ ዘለኻ ጉዳይ ብዛዕባ ጉዳይካ እቲ ዘሎ ደረጃኡስ ደስ ዘይበለካ ጉዳይ ኣብ ቅድሚ እግዚአብሔር ብእምነት ምጽላይ ብጣዕሚ ገዳሲ እግዚአብሔር ይመስገን ቃል እግዚአብሔር እንታይ ይብለካ ቃል እግዚአብሔር እንታይ ነግረካ ብዛዕባኡ ፈታትሽካ ከኣኒ ንገዛእ ርእስኻ ብተስፋ ክትመልእ ከተህብትም ከተንጀርብብ ከኣኒ እግዚአብሔር ይደለካ አምላኽ ዝተመስገነ ይኹን ውግእ ካብ ባዕልኻ ክትወጋ ኣለካ ቀጻሊ ንሰባት ኣብታ ርእሲ ጸሎትኩም ጸልዩለይ ኣብ አንዶ ግዳ ዘክሩኒ እንዳበልካ ክትነብር ኣይደለካን እግዚአብሔር ክትዓቢ እዩ ዝደለካ ማለት እዩ አምላኽ ይመስገን ንሕና እቶም ብርቱዓት ኢሉ ድኻምቶም ድኽማን ክንጸውር ንርእስና ከዓ ባህ ከይነብልሲ ይግባአና እዩ ኢሉ እቶም ብርቱዓት ሲ ዝጸልዩኻ እዮም ንቁሩብ ግዜ ክሳብ መዓስ ዳ እሞ ንስኻ ከዓ ሓደ ግዜ ብርቱዕ ኮንካ ድኻም ካልኦት ክትጸውር ይደለካ እግዚአብሔር ይመስገን ክተንሲና ክንጽሊና እግዚአብሔር ብመልአኹ ገይሩ ንቀርኔሌዎስ ከምዚ ኢልዎ ጸሎትካን ምጽዋትካን ኣብ ቅድሚ እግዚአብሔር ንመዘከርታ ቀሪቡ እዩ ኢልዎ ሎሚ ኣብ ቅድሚ እግዚአብሔር ንመዘከርታ ክቐርብ ትደልይዎ ጉዳይ እንታይ ኣሎ እግዚአብሔር ይመስገን በመንፈስ ኩሉ ግዜ እናጸልኹም
قال እግዚአብሔር ኣብ ቅን እግዚአብሔር ሒስኩም ተቀረብኩም እግዚአብሔር ሰማዕ አምላኺ መስከን እግዚአብሔር ኢዱ ዝርክሕ አምላኺ እግዚአብሔር ናይ እምነት ኃይሊ አባኹም ክለቅቕ ይኽእል እግዚአብሔር ይመስገን ቅዱስ እግዚአብሔር አምላኽና ነመስግነ ካሎና ነቃልካ ማእከልና ህያው ስለዝገበርካ ክብር ህበካለኹ በጎይታ በኢየሱስ ክርስቶስም በጉዳይና ኣብ ቅድሜኻ እንቀርብ መርትዖ ሒዝና እንቀርብ እግዚአብሔር ንህይወትና በተአምራት ስለተንብር በምስጋና ክንነብር ስለትድግፈና በሽም ኢየሱስ ክርስቶስ ይጽልለኹ ጎይታ ክብርን ህበካሎና ጥዕና ስለተንብረና በህይወት ክንነብር ፈቃድካ ስለዝኾነ ኣብ ጸጽባሕ ሓድሽ እዩ ፍሉይ ምዃንካ እሙን እዩ ተባሂሉ ተጻሒፉሎሞ ወእግዚአብሔር ኣብ ጸጽባሕ ሓድሽ ነገርናትካ ክንርኢ ክድግፈና ጽልለኹ በጎይታ በኢየሱስ ክርስቶስ ስም ካብ ኮምፕሌን ስለዝወጻና ነመስግነካ ኣለና ወእግዚአብሔር ካብ ምዕዝምዛም ስለዝወጻና ነመስግነካ ኣለና ኣታልዑል ንጎስ ሃለኻ ምሸትካ ምውራይ እምነትካስ ሰናዩ ተባሂሉ ከም ዝተጻሕፈ ካብ ንጎ ክሳብ ምሸት ሰናይነትካን እሙንነትካን ክነውሪ ኣብ ልብና እዚ ነገር ስለዘፍሰስካ ክብር ህበካ ኣለኹ በጎይታ በኢየሱስ ክርስቶስ ስም ስለ ኩሉ ጉዳያትና ንስኻ ስለተሓልፍ ክብር ህበካ ኣለኹ بشم يسوع كريستوس آمين